ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀትሪ 4 ታሕሳስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ። ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀትሪ 4 ታሕሳስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታት። ላዕለዋይ ልኡኽ ህግደፍ ኣብ ዋዕላ ዘተ ደሳዊ ሰልፊ ቻይና ምስ ፖለቲካዊ ሰልፍታት ዓለም ተሳቲፉ። ኣህጉራዊ መዓልቲ ስንኩላን ብደረጃ ሃገር ኣብ ኣስመራ ተዘኪራ። ምዕባለ ደቂ ኣንስትዮ ዝተዋሃደ ጻዕሪ ዘድልዮ ሃገራዊ ዕማም ምዃኑ ፕሬዚደንት ሃማደአ ገሊጻ። ብስዑድያ ዝምራሕ ልፍንቲ ንሰራዊት ፕሬዚደንት የመን ነበር ብምድጋፍ ደብዳብ ነፈርቲ ኣካይዱ። ኣሜሪካን ደቡብ ኮርያን ሓበራዊ ልምምድ ሓይሊ ኣየር የካይዳ ኣለዋ። ቡርኪና ፋሶ ኣብ ዞባ ምዕራብ ኣፍሪቃ ዝዓበየ ትካል ጸሓያዊ ጸዓት ደኪና። ላዕለዋይ ልኡኽ ህግደፍ ኣብ ዋዕላ ዘተ ደሳዊ ሰልፊ ቻይና ምስ ፖለቲካዊ ሰልፍታት ዓለም ተሳቲፉ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ብሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት ዝተመርሐ ላዕለዋይ ልኡኽ ህዝባዊ ግንባር ንዲሞክራስን ፍትሕን ካብ 30 ሕዳር ክሳብ 3 ታሕሳስ 2017 ኣብ ቤጂንግ ኣብ ዝተኻየደ ዋዕላ ዘተ ደስያዊ ሰልፊ ቻይና ምስ ፖለቲካዊ ሰልፍታት ዓለም ተሳቲፉ። ኣብዚ ሓላፍነት ፖለቲካዊ ሰልፍታት ኣብ ሓበራዊ ስራሕ ንምህናጽ ሓበራዊ መጻኢ ወዲ ሰብን ዝሓሸት ዓለምን ብዝብል ቴማ ብደሳዊ ሰልፊ ቻይና ዝተወደበ ኣህጉራዊ ዋዕላ ካብ 120 ሃገራት ዝመጹን ን300 ፖለቲካዊ ሰልፍታት ዝወከሉን ልዕሊ 600 መራሕቲ ሰልፍታት ዓለምን ወከልትን ተሳቲፎም። ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ንተመክሮ ኤርትራ ኣብ ምቅላስን ምክልኻልን ብልሽውና ብዝምልከት ንተጋባእቲ ኣብ ዘቕረቦ ሰፊሕ መግለጺ፣ ብልሽውና ንመሓውራት መንግስታትን ፖለቲካዊ ውድባትን ዘልምስ ኣዝዩ ሓደገኛ ሕማምን ንፖለቲካዊ ሰልፍታት ካብ ህዝቢ ዝተጠቕዐ መንግስቲ ድማ ህዝባዊ እምነት ስለ ዘጥፍእ እቶም ዝበለጹ ፖሊሲታቱ ከተግብር እውን ከም ዘጸግሞ ዝገለጸ ኣቶ ሓጎስ፣ ብልሽውና ጠንቂ ናይቶም ኣህጉራዊ መልክዓትን ብድሆታትን ዘለዎም ከም ዘይሕጋዊ ምትሕልላፍ ገንዘብን ዘይሕጋዊ ምስግጋር ደቂ ሰባትን ዝኣመሰሉ ንጥፈታትን ገበናትን ከም ዝኸውን ብሰፊሑ ኣብሪሁ። ቃልሲ ኣንጻር ብልሽውና ገና ከይሰዓረረ እንከሎ ንምክልኻሉ ካብ ዝካየድ ቃልስን ትኹረትን ከም ዝጅምርን ዝበለጸ ውጽኢት ከም ዝርከቦን ጠቒሱ ድማ፣ ህዝባዊ ግንባር ንዲሞክራስን ፍትሕን መብጽዓ ናይቶም ህይወቶም ከፊሎም ንህዝቢ ኤርትራ ናጽነት ዘምጽኡን ልኡላውነት ዘውሓሱን ጀጋኑ ከይጠልም ንዝሓለፉ 26 ናይ ናጽነት ዓመታት ንብልሽውና ብኹሉ መልክዓቱን ኣብ ኩሉ ደረጃታቱን ክቃለሶ ምጽንሑ ኣነጺሩ። መንግስቲ ኤርትራ ዜሮ ተጻዋርነት ንብልሽውና ዝብል ፖሊሲ ከም ዝኽተል፣ ብልሽውና ብኣግኡ ንምክልኻልን ምስ ተጋህደ ሕጋዊ ስጉምቲ ንምውሳድን ዘኽእል ሕጋዊ ባይታ ኣንጺፉ ይሰርሕ ምህላዉ፣ ብልሽውና ብባህሊ ህዝቢ ኤርትራ እውን ውጉዝን ዘይቅቡልን ብምዃኑ፣ ነዚ ባህሊ እዚ ንምዕቃብን ንምኹስኳስን ሰፊሕ ናይ ንቕሓት ዘመተታት ከም ዘካይድ ገሊጹ። ብዘይካዚ ኣቶ ሓጎስ ምስ ዝተፈላለዩ ሰበ ስልጣን ደሳዊ ሰልፊ ቻይና ብምርኻብ ኣብ ምምዕባል ክልተኣዊ ዝምድናታት ህዝባዊ ግንባር ንዲሞክራስን ፍትሕን ደሳዊ ሰልፊ ቻይናን ቁጠባዊ ምትሕግጋዝ ኤርትራን ቻይናን ከምኡውን ዞባዊ ጉዳያትን ተመያይጡ። በዚ መሰረት ምስ ምኽትል ሚኒስተር ክፍሊ ኣህጉራዊ ዝምድናታት ቻይና ሹ ሊፒንግ ኣብ ዘካየዶ ርክብ፣ ህዝባዊ ግንባር ንዲሞክራስን ፍትሕን ደሳዊ ሰልፊ ቻይናን ተመሳሳሊ ታሪኽን ክብርታትን ከም ዝውንኑ ብምጥቃስ፣ ነቲ ኣብ መንጎ ህዝባዊ ግንባር ንዲሞክራስን ፍትሕን ደሳዊ ሰልፊ ቻይናን ክልቲኡ መንግስታትን ዘሎ ስትራቴጂያዊ ዝምድናታትን ኩሉ መዳያዊ ምትሕግጋዝን ካብ ግዜ ናብ ግዜ እናዓመቖን እናሓየለን ይኸይድ ምህላው ገሊጹ። ሹ ሊፒንግ ብወገና፣ ቻይና ምስ ኤርትራ ዘለዋ ዝምድና ከተሕይሎ ከም እትደሊ ብምሕባር፣ ቻይና ንዞባዊ ሰላምን ምርግጋእን ምስ ኤርትራ ሓቢራ ክትሰርሕ ቅርብቲ ምዃና ብምግላጽ፣ ኣብ መንጎ ደሳዊ ሰልፊ ቻይናን ህዝባዊ ግንባር ንዲሞክራስን ፍትሕን ድልዱል ዝምድና ክህሉ ከም ትጽዕር ሓቢራ። ዋና ጸሓፊ ማእከላይ ሽማግለ ደሳዊ ሰልፊ ቻይና ፕሬዚደንት ሺ ጂንፒንግ ንተጋባእቲ ኣብ ዘስምዖ መኽፈቲ መደረ፣ ፖለቲካዊ ሰልፍታት ዓለም ንምህናጽ ሓበራዊ መጻኢ ወዲ ሰብን ዝሓሸት ዓለምን ውሁድ ጻዕሪ ከካይዱ ብምጽዋዕ፣ ሃገሩ ንኣህጉራዊ ሰላም፣ ርግኣትን ብልጽግናን እትጻወቶ ተራን እትገብሮ ኣበርክቶን ከም እተደንፍዖ ኣረጋጊጹ። 3 ታሕሳስ ኣህጉራዊ መዓልቲ ስንኩላን ንርእሰ ምኽኣል ስንኩላን ብኮማዊ ደገፍ ነሐይል ብዝብል ቴማ ብደረጃ ሃገር ብ2 ታሕሳስ ኣብ ከተማ ኣስመራ ኣዳራሽ ኮማዊ ማእከል ኣኽርያ ብድምቀት ተዘኪራ። ኣብቲ ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ ስንክልና ንዝኾነ ሰብ ኣብ ዝኾነ እዋን ብዝተፈላለዩ ጠንቅታት ከጋጥም ዝኽእል ተርእዮ ምዃኑ ጠቒሳ፣ መንግስቲ ኤርትራ ንስንኩላን ምዕሩይ ባይታን ዕድላትን ንምጥጣሕ ኣብ ዘካየዶ ጻዕርታት ተሳትፎ መላእ ሕብረተሰብ ከም ዓንዲ ማእከሉ ብምግባር ይሰርሕ ኣሉ ከም ዘሎን ዘተባብዕ ውጽኢት ይህብ ምህላውን ገሊጻ። ጉዳይ ስንኩላን ጉዳይ ህዝቢ ምዃኑ ምስ እንግንዘቦ፣ ኣብ ፍቕርን ሓልዮትን ዝተመርኮሰ ኣድማዕን ነባርን ውጽኢት ክርከብ ዘሎ ተኽእሎ ርሒብ ምዃኑ ዝጠቕሰት ሚኒስተር ልኡል፣ ምስ ግዜ ዝያዳ ክሕይልን ኣድማዒ መደባት ክትግበርን ምእንቲ ውህደት ኩሎም ኣካላት ሕብረተሰብ ክዓዝዝ ኣዘኻኺራ። ንኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ወኪሉ ቃል ዘስምዐ ዶክተር ፔሬ ንጉማ ድማ፣ መንግስቲ ኤርትራ ስንኩላን ኣፍረይቲ ዜጋታት ኮይኖም ርእሶም ንክኽእሉ ንዝገብሮ ጻዕርታት ብምምጓስ፣ ውድብ ሕቡራት ሃገራት ኣብ ጎኑ ደው ከም ዝብል ሓቢሩ። እቲ ስነ ስርዓት ተምሃሮ ኣብያተ ትምህርቲ ጽሙማን፣ ዓይነ ስውራንን ውሁድ ትምህርትን ብዘቕረቦ ባህላውን ስነ ጥበባውን መሰናድኦታት ማዕሪጉ ነይሩ። ብዘይካዚ ብስንኩላን ዝተዳለወ ምርኢት ኢደ ስርሓት ቀሪቡ። 3 ታሕሳስ ኣህጉራዊ መዓልቲ ስንኩላን ብደረጃ ዓለም ንመበል 26፣ ኣብ ሃገርና ድማ ንመበል 22 ግዜኣ ተዘኪራ። ምዕባለን ዕቤትን ደቂ ኣንስትዮ ዝተወሃሃደ ጻዕሪ ዘድልዮ ሃገራዊ ዕማም ምዃኑ ፕሬዚደንት ሃማደአ ገሊጻ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ሓየሎም በረቐ። ምዕሩይነት ደቂ ኣንስትዮ ኣብ ኩሉ ጽላታት ብምሕያል ዕቤተንን ምዕባለአንን ንምርግጋጽ ውህደት ኩለን ኣካላት መንግስትን ማሕበራትን ክዓቢ ከም ዝግባእ ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ገሊጻ። ኣብ ከተማ ባረንቱ ኣብ ዝተቓንዐ ኣብ ምዕባለን ብድሆታትን ደቂ ኣንስትዮ ዘተኮረ ዓውደ ዘተ ኣብ ዘስምዓቶ መደረ ወይዘሮ ተኽኣ፣ ኣብ ዝሓለፈ 26 ዓመታት ቁጠባዊ፣ ባህላዊ፣ ማሕበራውን ፖለቲካውን ሱታፌን ተራን ደቂ ኣንስትዮ ንምዕዛዝ ሓያል ጻዕርታት ክካየድ ምጽንሑን ኣተባባዒ ውጽኢት ተመዝጊቡ ምህላውን ጠቒሳ፣ ብፍላይ ኣብ ርሑቕ ከባቢታት ገና ቃልሲ ዘድልዮም ንጥዕና ደቂ ኣንስትዮ ዝሃስዩን ንዕቤተን ዝዕንቅጹን ልምድታት ይቕጽሉ ስለ ዘለዉ፣ ዝምልከቶም ኣካላት ልዑል ኣቓልቦ ሂቦም ክሰርሕሉ ተማሕጺና። ሓላፊት ጨንፈር ሃማደኤ ኣብ ዞባ ጋሽ ባርካ ወይዘሮ ይሕደጋ ዮውሃንስ ድማ፣ ኣብቲ ዞባ ኣብ ዝሓለፈ ዓመታት ኣብ ምዕባሌን ዕቤትን ደቂ ኣንስትዮ ንዝተመዝገቡ ዓወታትን ዘጋጠሙ ቀንዲ ብድሆታትን ዝምልከት መብርሂ ኣቕሪባ። ክሽቦ፣ መርዓ ትሕቲ ዕድመን ትሑት ተሳትፎ ኣብ መኣዲ ትምህርትን ካብቶም ቀንዲ ብድሆታት ምዃኖም ዝጠቐሰት ወይዘሮ ይሕደጋ፣ ነዞም ሃሰይቲ ልምድታት ንምጥፋእ ምስ ዝተፈላለዩ መሻርኽቲ ዝካየዱ ጻዕርታትን ውጽኢቶምን ኣብ ዝሃበቶ ሓበሬታ፣ ዝጸንሐ ግጉይ ኣረኣእያ ብምቕያር፣ ንቕሓት ሕብረተሰብ ኣብ ምብራኽ ኣተባባዒ ውጽኢት ክምዝገብ ከም እተኻእለ፣ እንተኾነ ግን ኣብ ባይታ ገና ሓያል ጻዕሪ ከም ዝሓትት ኣገንዚባ። ወይዘሮ ይሕደጋ ስዒባ፣ ደቂ ኣንስትዮ ማሕበረ ቁጠባዊ መነባብሮአን ተመሓይሹ፣ ህይወተንን ህይወት ስድራ ቤተንን ብእወታ ንምልዋጥ እውን ናይ ልቓሕን ዕዳጋን መደባት ብምትግባር፣ ከምኡ እውን ሞያዊ ስልጠናታት ብምውዳብን መትከሊ እግሪ ሓገዛት ብምብርካትን ጻዕርታት ይካየድ ከም ዘሎ ኣብሪሃ። እቲ ዓውደ ዘተ ኣብ ዝሓለፈ ናይ ናጽነት ዓመታት ኣብ ዞባ ጋሽ ባርካ ደቂ ኣንስትዮ ኣብ መዳያት ጥዕና፣ ትምህርቲ፣ ሕርሻ፣ ሽቕለት ዕዮን ንግድን ውህለላን ልቓሕን ዝነበረን ተሳትፎ ዘርኣየኦ ገስጋስን ዝምልከት መጽናዕታዊ ጸብጻባት ቀሪቦምን ዘተ ተኻይድሎምን። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዘስምዖ መዛዘሚ ቃል፣ ኣብቲ ዞባ ምዕባለ ደቂ ኣንስትዮ ንምርግጋጽ ክካየድ ዝጸንሐ ምትሕብባርን ውህደትን ብዝለዓለ ክቕጽል ምዃኑ ብስም ምምሕዳር ዞባ ጋሽ ባርካ ኣረጋጊጹ። ኣብ ሮብሮብያ ተሳትፎ ኣብ መኣዲ ትምህርቲ ዕቤት የመዝግብ ከም ዘሎ ተሓቢሩ። ወኪል ኤሪና ጀማል ማዕታልከ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብያ ተሳትፎ ኣብ መኣዲ ትምህርቲ ብፍላይ ድማ ናይ ደቂ ኣንስትዮ እናዓበየ ይመጽእ ከም ዘሎ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ሮብሮብያ መምህር ዓሊ መሓመድ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር ዓሊ እቲ ዝምዝገብ ዘሎ ዕቤት ውጽኢት ናይቲ ብምውህሃድ ሚኒስትሪ ትምህርትን ናይ ስራሕ መሻርኽቱን ዝካየድ ጎስጓሳት ምዃኑ ብምጥቃስ ንምዕቃቡን ንምድንፍዑን ጻዕርታቶም ቀጻሊ ምዃኑ ኣረዲኡ። ሕጂ ጀነራል ተሳቲፎም ንታሽዓይ ክፍሊ ኣብፂሕና ኣለና። ን10ይ ከማን ዝኣተዉ ተምሃሮ ኣለዉና። ብብቅዓቶም ንገልፅ ከለና ከማን እቲ ብቅዓት ናቶም ምስቲ ተገዳስነት ናቶም ትሪኦ ከለኻ ናይ ብሓቂ ኣዝዩ ዝድነቕ ነጥቢ ኣምፂኦም ናብ 10ይ ናብ ሃይ ስኩል ይቕፅሉ ከም ዘለዉ ኢኻ ትሪኦ። ንሱ ቀፂሉ ትሕተ ቅርፂ እታ ቤት ትምህርቲ ንመባእታ ዝተሰርሐ ስለ ዝኾነ ነቲ ዘሎ ድሌት ንምትብባዕ ብተበግሶ ናይ ህዝቢ ግዝያዊ ክፍልታት ከም እተሰርሐ ብምግላፅ ንዝያዳ ውሕስነት ንማእከላይ ደረጃ ዘገልግል ዘመናዊ ህንፃ ክስርሓሎም ተላብዩ። ተምሃሮ ኣብ ዝሃብዎ ርእይቶ ቀጻልነት ደቂ ኣንስትዮ ከይኩለፍ ናይ ካልኣይ ደረጃ ቤት ትምህርቲ ክሕሰበሉ ኣዘኻኺሮም። ቤት ትምህርቲ ሮብሮብያ ኣብዚ ዓመት እዚ ን60 ደቂ ኣንስትዮ ዝርከብኦም ኣስታት 336 ተምሃሮ ናይ መባእታን ማእከላይን ደረጃ ከምኡ እውን ን31 ቆልዑ ናይ መዋእለ ህጻናት ኣገልግሎት ትህብ ከም ዘላ ወኪል ኤሪና ሓቢሩ። ነበርቲ ከተማ ድባርዋ ኮርፖሬሽን ጥሪትን ዘራእትን ኤርትራ ኣብ ከባቢኦም ኣብ ዝዘርኦ ኣስታት 500 ሄክታር ስገምን ስርናይን ናይ ዓጺድ ወፈራ የካይዱ ኣለዉ። ነቲ ፕሮጀክት ዝከታተል ዘሎ ክኢላ ልምዓት ዘራእቲ ናይ ኮርፖሬሽን መንእሰይ መድሃኔ ገብረ መስቀል ኣብ ዝሃቦ ሓበሬታ፣ ኣብቲ ከባቢ ጎኒ ጎኒ እቲ ምህርቲ ጸባን ውጽኢቱን ንምዕባይ ዝተበጋገሰ መደብ 460 ሄክታር ስገምን ስርናይን 40 ሄክታር ድማ ኣልፋ ኣልፋ ከም እተዘርአ ጠቒሱ፣ ድሮ እቲ ናይ ዓጺድ ዕማም 85 ሚእታዊት ከም እተዛዘመ ገሊጹ። ሓላፊ ምክትታል ልምዓት ዓድታት ንኡስ ዞባ ድባርዋ ኣቶ ግርማይ ተኽላይ ብግድኡ፣ እቲ ኮርፖሬሽን ምስ ህዝቢ ጽቡቕ ናይ ስራሕ ርክብ ብምፍጣር ኣድማዒ ስራሕ ይዓምም ከም ዘሎ ብምጥቃስ፣ መዓልታዊ ልዕሊ 650 ነበርቲ ኣብቲ ናይ ምዕጻድ ወፈራ ይሳተፉ ከም ዘለዉ ሓቢሩ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ብፕሬዚደንት የመን ነበር ዓሊ ዓብደላ ሳልሕ ዝምርሑ ሓይልታት ምስ ሑቲዩን ዝነበሮ ኪዳን ብምፍራስ፣ ምስቲ ብስዑድያ ዝምራሕ ልፍንቲ ሃገራት ዓረብ ዘተ ንምግባር ቅሩብ ከም ዘሎ ገሊጹ። ፕሬዚደንት ነበር ዓሊ ዓብደላ ሳልሕ ብ2 ታሕሳስ ኣብ ዘስምዖ መደረ፣ ብኡ ዝምርሑ ሓይልታት ንሑቲዩን ክገብርዎ ዝጸንሑ ደገፍ ከም ዘቋረጹ፣ ኣብ የመን ዝካየድ ዘሎን ሳልሳይ ዓመቱ ዘቑጸረን ኲናት ደው ንምባል ድማ ምስቲ ብስዑድያ ዝምራሕ ልፍንቲ ሓቢሩ ክሰርሕ ድሉው ምዃኑ ኣብሪሁ። ፕሬዚደንት ዓሊ ዓብደላ ሳልሕ ብተወሳኺ ኣብ ልዕሊ የመን ጸኒዑ ዘሎ ምኽርዳን ከብቅዕን ድሕነት በርጌስ ዜጋታት ክወሓስን እውን ጸዊዑ ኣሎ። ብስዑድ ዓረብ ተመሪሑ ኣብ ጎኒ መንግስቲ የመን ተሰሊፉ ዘሎ ልፍንቲ ሃገራት ዓረብ፣ ፕሬዚደንት የመን ነበር ዓሊ ዓብደላ ሳልሕ ንዝወሰዶ ስጉምቲ ሳልሳይ ዓመቱ ሒዙ ዘሎ ግጭት የመን ንምዕራፍ ዝሕግዝ እወታዊ ስጉምቲ ክብል ሞጊስዎ። እዚ ከምዚ ኢሉ እንከሎ፣ ዕጡቓት ሑቲዩን ብ3 ታሕሳስ ኣብ ልዕሊ መደበር መመንጨዊ ኒውክሌሳዊ ጸዓት ሕቡራት ኢማራት ዓረብ መጥቃዕቲ ክሩዝ ሚሳይል ከም ዘካየዱ ንዘውጽዎ መግለጺ፣ መንግስቲ ሕቡራት ኢማራት ዓረብ ካብ ሓቂ ዝረሓቐ ክብል ነጺግዎ። መንግስቲ ሕቡራት ኢማራት ዓረብ ኣብ ዘውጽኦ መግለጺ፣ እቲ ብዕጡቓት ሑቲዩን ዝተዋህበ መግለጺ ንዜናዊ ሃልኪ ዝተጋውሐ ምዃኑ ኣፍሊጡ። ኣሜሪካን ደቡብ ኮርያን ኣቐዲመን ካብ ዘካየድኦ ተመሳሳሊ ወተሃደራዊ ልምምዳት ዝዓበየ ምዃኑ ዝተገልጸ ሓባራዊ ልምምድ ሓይሊ ኣየር የካይዳ ከም ዘለዋ ተገሊጹ። ኣብዚ ካብ 4 ታሕሳስ ንሓሙሽተ መዓልታት ዝቕጽል ወተሃደራዊ ልምምድ ኣስታት 12,000 ወተሃደራት ኣሜሪካ ዝርከቦም ገዚፍ ሰራዊትን ልዕሊ 230 ነፈርቲ ኲናት ክልቲኤን ሃገራትን ይሳተፉ ኣለዉ። ሰብ መዚ ኣሜሪካ ኣብ ዝሃቦ መግለጺ፣ እቲ ሓባራዊ ልምምድ ጸጥታን ውሕስነትን ሓውሲ ደሴት ኮርያ ንምውሓስ ዝዓለመ ምዃኑ ሓቢሮም። እዚ ወተሃደራዊ ልምምድ ሓደ ሰሙን ድሕሪ እቲ ሰሜን ኮርያ ዘካየደቶን ንዝኾነ ከባቢ ኣሜሪካ ክወቅዕ ከም ዝኽእል ዝገለጸቶን ፈተነ ስግረ ኣህጉራዊ ባሊስቲክ ሚሳይል እዩ ዝስዕብ ዘሎ። ሚኒስትሪ ጉዳያት ወጻኢ ሰሜን ኮርያ ኣብ ዘውጽኦ መግለጺ፣ ኣሜሪካን መሻርኽታን ኣብ ሓውሲ ደሴት ኮርያ ሓደገኛ ጸወታ ኒውክሌሳዊ ኣጽዋር የካይዳ ከም ዘለዋ ብምኽሳስ፣ ሃገሩ ነቲ ወተሃደራዊ ልምምድ ዕሽሽ ኢላ ከም ዘይትሰግሮ ኣጠንቂቑ። ሓውሲ ደሴት ኮርያ፣ ሰሜን ኮርያ ብእተካይዶ ዘላ ተደጋጋሚ ፈተነ ኒውክሌሳዊ ኣጽዋር፣ ከምኡውን ኣሜሪካን ኣብቲ ዞባ ዝርከባ መሻርኽቲ ሃገራትን ብዝገብርኦ ዘለዋ ወተሃደራውን ፖለቲካውን መናውራታት ተናዊጹ ከም ዘሎ ይፍለጥ። ቡርኪና ፋሶ ኣብ ዞባ ምዕራብ ኣፍሪቃ ዝዓበየ ምዃኑ ዝተገልጸ ትካል ጸሓያዊ ጸዓት ደኪና። እዚ ኣብ ከባቢ ርእሰ ከተማ ዋጋዱጉ ኣብ 55 ሄክታር ዝተደኮነ ናይ ኣስታት 57 ሚልዮን ዶላር ፕሮጀክት ንዓሰርተታት ኣሽሓት ስድራ ቤታት ሕጽረት ኤሌክትሪሲቲ ከቃልል ከም ዝኽእል ሰበ ስልጣን እታ ሃገር ሓቢሮም። እዚ 33 ሜጋዋት ጸዓት ኤሌክትሪሲቲ ከመንጩ ዝኽእል ትካል ኣካል ናይቲ ቡርኪና ፋሶ ጸሓያዊ ጸዓት ንምትእትታውን ንምስፋሕን ተካይዶ ዘላ ጻዕሪ ምዃኑ እዮም እቶም ሰብ መዚ ወሲኾም ገሊጾም። ምዕራብ ኣፍሪቃዊት ሃገር ቡርኪና ፋሶ ክሳብ 2030 ብውሕዱ 30 ሚእታዊት ናይ ጸዓት ጠለባታ ካብ ጸሓያዊ ጸዓት ከተውሕስ መዲባ ከም ዘላ ጸብጻባት የመልክቱ። ካብ ጠቕላላ ህዝቢ ቡርኪና ፋሶ ኣገልግሎት ኤሌክትሪሲቲ ዝረክብ 20 ሚእታዊት ጥራይ ምዃኑ እዩ ዝግለጽ። ኣብ ኣፍሪቃ ዝዓበየ ትካል ጸሓያዊ ጸዓት ኣብ ደቡብ ኣፍሪቃ ከም ዝርከብ ዘመልከቱ ጸብጻባት፣ እዚ ኣብ 2016 ዝተደኮነ ትካል 175 ሜጋዋት ጸዓት ከም ዘመንጩ የረድኡ። ምምሕዳር ፕሬዚደንት ዶናልድ ትራምፕ ኩነታት ስደተኛታትን ፍልሰተኛታትን ንምምሕያሽ ካብ ዝተበጽሐ ስምምዕ ውድብ ሕቡራት ሃገራት ከም ዝሰሓበ ኣፍሊጡ። እቲ ኣብ 2016 ብ193 ሃገራት ተቐባልነት ዝረኸበ ስምምዕ ስደተኛታትን ፍልሰተኛታትን ናይ ትምህርቲ፣ ሽቕለትን ካልእን መሰላቶም ክሕለወሎም ዝብል ምዃኑ ዝጠቐሱ ጸብጻባት፣ ምምሕዳር ትራምፕ ምስ ፖሊሲኡ ከም ዘይቃዶ ብምሕባር ክስሕብ ከም ዝወሰነ ናብ ዋና ጸሓፊ ውድብ ሕቡራት ሃገራት ኣብ ዝሰደዶ መልእኽቲ ገሊጹ። ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ኒኪ ሃሊ፣ ሃገራ ካብቲ ብኣዋጅ ኒውዮርክ ብዛዕባ ስደተኛታትን ፍልሰተኛታትን ዝፍለጥ ውዕል ከም ዝሰሓበት ብምንጻር፣ ስደተኛታት ንምሕጋዝ ግን ጻዕርታታ ከም እተሐይል ኣረዲኣ። እቲ ንስደተኛታትን ፍልሰተኛታትን ንምሕጋዝ ዝተበጽሐ ዘይቀያዲ ፖለቲካዊ ስምምዕ ንልኡላውነት ኣሜሪካ ብኣሉታ ዝጸሉ ምንባሩ እያ ኣምባሳደር ሃሊ ሓቢራ። ምምሕዳር ፕሬዚደንት ትራምፕ ኣብ እዋን መሪሕነት ባራክ ኦባማ ካብ ዝተበጽሐ ስምምዕ ፓሪስ ንክሊማዊ ለውጢ ክወጽእ ምውሳኑ ኣይርሳዕን። ኣብ ቬኔዙዌላ ዝሰዓበ ግዳማዊ ምትእትታው ዝጠንቁ ፖለቲካውን ቁጠባውን ጸገማት ንምፍታሕ ኣብ መንጎ መንግስትን ተቃወምቲ ሰልፍታትን ዝተጀመረ ዝርርብ ጽቡቕ ውጽኢት ይርከቡ ከም ዘሎ ተገሊጹ። ኣብዚ ሳልስቲ እዚ ኣብ ሪፐብሊክ ዶሚኒካን ኣብ ዝተኻየደ ርክብ ክልቲኦም ወገናት ፍልልያቶም ብኸፊል ከጽብቡ ከም ዝኸኣሉ፣ ዝመጽእ 15 ታሕሳስ ድማ ዳግማይ ክራኸቡ ከም ዝተሰማምዑ ተገሊጹ። መንግስቲ ቬኔዙዌላ ተቃወምቲ ሰልፍታት ነቲ ብሰንኪ እገዳ ኣሜሪካ ዝሰዓበ ቅልውላው ንምዕራፍ ድልውነቶም ከረጋግጹ ኣብቲ ኣጋጣሚ ጸዊዑ። ፕሬዚደንት ቬኔዙዌላ ኒኮላስ ማዱሮ ምምሕዳር ኣሜሪካ ኣብ ጉዳይ ሃገሩ ጣልቃ ብምእታው ነቲ ኩነታት የጋድዶ ከም ዘሎ እዩ ዝወቅስ። ኣብ ደቡብ ኮርያ ኣብ መንጎ መርከብን ጃልባን ብዘጋጠመ ሓደጋ ምግጫው ብውሕዱ 13 ሰባት ሞይቶም። በዚ ብ3 ታሕሳስ ኣብ ምዕራባዊ ማያት እታ ሃገር ዝተኸስተ ሓደጋ ብርክት ዝበሉ ካልኦት ከም ዝቖሰሉ ዝሓበሩ ሰብ መዚ ሓይሊ ባሕሪ ደቡብ ኮርያ ጠንቁ ንምንጻር መርመራ ይካየድ ከም ዘሎ ኣፍሊጦም። ኣብ ማያት ደቡብ ኮርያ ሓደጋ ምግጫው ጀላቡን መራኽብን ከጋጥም እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት፣ ኣብ 2014 ብዝተኸስተ ተመሳሳሊ ሓደጋ ልዕሊ 300 ሰባት ከም ዝሞቱ የረድኡ። ቻይና ኣብ ዳህሳስ መሬት እትነጥፍ ሳተላይት ዝጸዓነት ሮኬት ብ3 ታሕሳስ ናብ ጠፈር ወንጪፋ። እዛ ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተወንጨፈ ሳተላይት ብዛዕባ ትሕዝቶ መሬት ቅልጡፍን ጽጹይን ሓበሬታ ክትልእኽ ከም እትኽእል ክኢላታት ጠፈር ቻይና ኣሚቶም ኣለዉ። ቻይና ኣብ ዝተፈላለየ መዳያት ዝነጥፋ ሳተላይታት ክትልእኽ እዚ ንመበል 257 ግዜኣ ምዃኑ ጸብጻባት ይጠቕሱ። እዚ ጠፈራዊ ገስጋስ እዚ ነቲ ኣብ ማሕበረ ቁጠባዊ መዳይ ተመዝግቦ ዘላ ምዕባለ ንቕድሚት ዝደፍእ ምዃኑ ተዓዘብቲ ይገልጹ። ሎሚ 4 ታሕሳስ ወጋሕታ ኣብ ወሰናስን ሰላማዊ ውቅያኖስ ከባቢ ኣውስትራልያ ኣብ እትርከብ ደሴት ኬርማዳክ 6 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ባህርያዊ ሓደጋ ኣብ ልዕሊ ህይወት ሰብ ይኹን ንዋት ዝወርድ ዕንወት ከም ዘየለ ዝሓበሩ ሰብ መዚ ሲቪላዊ ድሕነት ኣውስትራልያ፣ ሓደጋ ሱናሚ ክስዕብ ዘሎ ተኽእሎ ትሑት ምዃኑ ገሊጾም። እቲ ኣብ ኣስታት 10 ኪሎ ሜተር ትሕቲ ምድሪ ዘጋጠመ ሓደጋ ምንቅጥቃጥ ምድሪ ኣብ ደሴታት ሰላማዊ ውቅያኖስን ኣውስትራልያን ከም እተሰምዐ ተሓቢሩ። ኣብ መዓሙቕ ሰላማዊ ውቅያኖስ ዘጋጥም ሓደጋታት ምንቅጥቃጥ ምድሪ ተወሳኺ ሓደጋ ሱናሚ ከኸትል ብምጽንሖም ኣብ ልዕሊ ነበርቲ ናይቲ ከባቢ ስግኣት ከም ዝፈጥሩ ይግለጽ። ቀጺሉ ዝቐርብ ዕለታዊ ዜና ስፖርት እዩ። ንምክትታልኩም ደጊመ ብኽብረት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ሶኒ 4 ታሕሳስ ዝተዳለወ ዜና ስፖርት እንሆ። ብዓለማዊ ማሕበር ቅድድም ብሽክለታ ማለት UCI ናይ 2.2 መዐቀኒ ኣብ ዘለዎ ዙር ጋንጉዙ በይ ቻይና እትሳተፍ ዘላ ክለብ ሰምበል ትማሊ ኣብ ዝተኻየደ ናይ ካልኣይ መድረኽ ውድድር ኣንጸባራቒ ዓወት ኣመዝጊባ። ናይ ትማሊ ሰንበት ውድድር ኣብ ማእከል ከተማ ኣንዚ ዝተኻየደ ኮይኑ 111.4 ኪሎ ሜትር ዝሸፈነ እዩ ነይሩ። ናይ ትማሊ ውድድር ብዙሕ ዓቐበት ዝነበራ ስለ ዝኾነ ተቓደምቲ ክለብ ሰምበል ብሉጽነቶም ኣመስኪሮም እዮም። ኣብቲ ዝተኻየደ ውድድር ኣብ መወዳእታ እንግሊዛዊ ማክስ ስቴድማን ክዕወት እንከሎ ካብኡ 17 ካልኢት ድሒሩ ዳዊት የማነ ሳልሳይ፣ 35 ካልኢት ድሒሩ ኣማኑኤል ጸጋይ ራብዓይ፣ 1 ደቂቕን 0.5 ካልኢትን ዝደሓረ ሳይሞን ሙሴ ድማ ታሽዓይ ተርታ ብምሓዝ ምስ ቀዳሞት 10 ተሰሪዖም። ኣብዚ ውድድር ካብ ኤርትራውያን ተቓደምቲ 2 ደቂቕን 32 ካልኢትን ዝደሓረ ዳንኤል ጊላይ መበል 14፣ 4 ደቂቕን 19 ካልኢትን ዝደሓረ ሮቤል ተወልደ መበል 17 ተርታ ክሕዙ እንከለዉ፣ ሙሴ ዮሴፍ ግን ነዚ ናይ ሎሚ መድረኽ ክዛዝሞ ከም ዘይከኣለ ኣብ ፕሮ ሳይክሊን ስታትስ ኣብ ዝሰፈረ ውጽኢት ተገሊጹ ኣሎ። ዝበዝሑ ተቓደምቲ ስም ቀዳሞት 10 ዘእተወት ክለብ ሰምበል ሎሚ ብዘመዝገበቶ ውጽኢት ብደረጃ ጋንታ መሪሕነት ሒዛ ኣላ። ነታ ብድሕሪኣ ተሰሪዓ ዘላ ኣውስትራላዊት ጋንታ ድማ ናይ 7 ደቂቕን 21 ካልኢትን ፍልልይ ኣንጺፋትላ ኣላ። ብውልቂ ክሳብ ሕጂ ተኻይዱ ኣብ ዘሎ ውድድር ማክስ ስቴድማን መራሒ ዘሎ። ካብኡ 19 ካልኢት ዝደሓረ ዳዊት የማነ ሳልሳይ፣ 45 ካልኢት ዝደሓረ ኣማኑኤል ጸጋይ ራብዓይ፣ 1 ደቂቕን 15 ካልኢትን ዝደሓረ ሳይሞን ሙሴ ድማ ታሽዓይ ብምዃን ምስ ቀዳሞት 10 ተሰሪዖም ኣለዉ። ኣብ ናይ ዓቐበት ውድድራት ክለብ ሰምበል ብመንገዲ ተቐዳዳማይ ዳዊት የማነ ዓቢ ዓወት ኣመዝጊባ። ዳዊት ንእንግሊዛዊ ተቐዳዳማይ ሮሪ ታውሰንድ ብ86 ነጥቢ በሊጹ እዩ ኣንበሳ ዓቐበት ብምዃን ክመርሕ ክኢሉ። ኣብ ናይ ሎሚ ሶኒ መድረኽ ነጥቢ ዘውህብ ናይ ዓቐበት ውድድር ብዘይምህላው ድማ ዳዊት የማነ ኣንበሳ ዓቐበት ናይዚ ውድድር እዚ ብምዃን ስሙ ክብ ኣቢሉ ኣሎ። ዙር ጓንጉዙ በይ ቻይና ሎሚ ሶኒ 4 ታሕሳስ ብናይ ሳልሳይ መድረኽ ውድድር ቀጺሉ ክውዕል እዩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ።